ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ኣብ ከተማ ደቀምሓረ ካብ 2 ሚያዝያ ጀሚሩ ኣብ መንጎ ሓሙሽተ ጋንታታት ናይ ደቂ ተባዕትዮን ሓሙሽተ ጋንታታት ደቂ ኣንስትዮን ክካየድ ዝጸንሐ ግጥማት ኩዕሶ እግሪ ናይ ቀዳማይ ዙርያ ውድድራቱ ብሓያል ተወዳዳርነት ጋንታታት ትማሊ ሰንበት ተዛዚሙ። ብመሰረት ኣብ ዝሓለፈ ቀዳመ ሰናብቲ ዝተኻየደ ግጥማት ዝተረኽበ ውጽኢት ምስ እንዕዘብ፣ ኣብ ናይ ደቂ ኣንስትዮ ጋንታ ሃዳሙ ንመገጠምታ ጋንታ መጻሉ 2-0 ረቲዓታ። ሓያል ናይ ውድድር ቅልስ ኣብ ዝተራእየሉ ኣብ ናይ ደቂ ተባዕትዮ ግጥማት ዝተረኽበ ውጽኢት ምስ እንዕዘብ ድማ፣ ጋንታ ኣምሁር ንመጋጥምታ ጋንታ ሃዳሙ 2-1 ረቲዓታ። ቀጺለን ንሜዳ ዝወረዳ ጋንታ ማእከል ከተማ ንመገጥምታ ጋንታ መጻሉ ብጸቢብ ውጽኢት 1-0 ስዒራታ። ብሓፈሻ ኣብዚ ናይ ቀዳማይ ዙርያ ግጥማት ብድምር ውጽኢት ኣብ ቅድሚት ተሰሪዐን ዘለዋ ጋንታታት ደቂ ኣንስትዮ ምስ እንዕዘብ፣ ቀዳመይቲ ጋንታ ሃዳሙ ብ10 ነጥቢ 11 ጸብለልታ ሸቶ፣ ካልኣይቲ ጋንታ ኣምሁር ብ7 ነጥቢ 17 ጸብለልታ ሸቶ፣ ሳልሰይቲ ጋንታ ማይ ወርቂ ብ6 ነጥቢ ኣርባዕተ ጸብለልታ ሸቶ፣ ኣብ ናይ ደቂ ተባዕትዮ ድማ ቀዳመይቲ ጋንታ ማይ ወርቂ ብ8 ነጥቢ ሽዱሽተ ጸብለልታ ሸቶታት፣ ካልኣይቲ ጋንታ ኣምሁር ተመሳሳሊ 8 ነጥቢ ሰለስተ ጸብለልታ ሸቶታት፣ ሳልሰይቲ ጋንታ መጻሉ ብተመሳሳሊ 8 ነጥቢ ክልተ ጸብለልታ ሸቶታት። እዚ ግጥማት ድሕሪ ብምኽንያት በዓል ናጽነት ዝካየድ ናይ ወዲቕካ ምሕላፍ ውድድራት ክቕጽል ምዃኑ ፈደረሽን ኩዕሶ እግሪ ናይቲ ንኡስ ዞባ ኣፍሊጡ። እዚ ከምዚ ኢሉ እንከሎ፣ ሻምፒዮን ቅድድም ብሽክለታ ከተማ ደቀምሓረ ዝሓለፈ ሰንበት ቀጺሉ ተኻይዱ። ዝተረኽበ ውጽኢት ምስ እንዕዘብ ድማ፣ ቀዳማይ ዲቪዥን ደቂ ተባዕትዮ ኣብ ዘካየዶ ውድድር፣ ቀዳማይ ኣሌክሳንደር በረኸት፣ ካልኣይ ኤልያስ እንድርያስ፣ ሳልሳይ ሙሴ እንድርያስ። ኣብ ናይ ካልኣይ ዲቪዥን ደቂ ተባዕትዮ ድማ፣ ቀዳማይ ፋኑኤል ወልደሚካኤል፣ ካልኣይ ናትናኤል ተሾመ፣ ሳልሳይ ኤፍሬም ተስፋይ ብምዃን ተዓዊቶም። ኣብ ናይ ደቂ ኣንስትዮ ምስ እንዕዘብ ድማ፣ ቀዳመይቲ ቅሳነት ተስፋይ፣ ካልኣይቲ ናርዶስ ጸጋይ፣ ሳልሰይቲ ድማ ብርኽቲ ተስፋማርያም ብምዃን ተዓዊተን። ካብ ሎሚ 5 ክሳብ 8 ግንቦት 2022 ኣብ ኢትዮጵያ ኣብ ዝካየድ ዞባዊ ውድድር ሰደቓ ቴኒስ ምብራቕ ኣፍሪቃ እትሳተፍ ሃገራዊት ጋንታ ሰደቓ ቴኒስ ኤርትራ ብ3 ግንቦት ናብ ኣዲስ ኣበባ ኣምሪሓ። ኣብዚ 14 ሃገራውያን ጋንታታት ምብራቕን ማእከላይን ኣፍሪቃ ዝሳተፍኦ ዞባዊ ውድድር፣ ሃገራዊት ጋንታ ኤርትራ ብመንገዲ ደንደን ነጸረኣብ፣ ሶፋንያስ ሳምሶንን ኤልያስ ዓንደማርያምን ብደቂ ተባዕትዮ፣ ከምኡውን ሩት መንግስተኣብ፣ ዶክተር ሳሮን በረኸት፣ ከምኡውን ሃና ወልደገብርኤልን ብመንገዲ ደቂ ኣንስትዮ ክትሳተፍ እያ። እቲ ዞባዊ ውድድር ብደረጃ ኣፍሪቃ ኣብ ቀረባ መጻኢ ኣብ ኣልጀርያ ኣብ ዝካየድ ናይ ኣፍሪቃ ሻምፒዮና ንዝሳተፉ ብሉጻት ተወዳደርቲ ዝማሚ ኣብ ርእሲ ምዃኑ፣ ንትስፉዋት ተወዳደርቲ እቲ ዞባዊ ውድድር ድማ ናይ ኦሎምፒክ ማህደረ ትምህርቲ ዕድላት ዝፈጥር ኣጋጣሚ ከም ዝኸውን ካብ ፈደረሽን ሰደቓ ቴኒስ ዝተረኽበ ሓበሬታ የረድእ። ማሕበረ ኮም ኤርትራውያን ኣብ ካምፓላ ኡጋንዳ ዘዳለዎ ዋንጫ ናጽነት ብወግዒ ሰሉስ ዕለት 3 ወርሒ 5 ኣብ መንጎ 16 ጋንታታት ተኸፊቱ። ኣብቲ መኽፈቲ ክቡር ኣምባሳደር ኤርትራ ኣብ ኡጋንዳ ኣቶ መሓመድ ሱሌማን ተረኺቡ ነይሩ። ኣብቲ ናይ መጀመርያ መኽፈቲ ግጥም ጋንታ ኣስመራ ኣንጻር ዋርሳይ ገጢማ ማዕረ 2-2 ተፈላልያ። ባርከ ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ሰላም።